طيب، السلام عليكم ورحمة الله وبركاته. بسم الله والصلاة والسلام على نبينا محمد وعلى آله وصحبه أجمعين. ከመይ ትኾኑ ኩላትኩም ኣብ ዘለኹም ኣብ ቲክቶክን ከምኡ እውን ኣብ ዝተፈላለየ ማዕከናት ናይ ሰላም፣ ፌስቡክ፣ ዩትዩብ፣ ከምኡ እውን ብቴሌቪዥን ዝመሓላለፍ ማለት እዩ። ከመይ ትኾኑ እንዳበልኩ ናብዚ ናይ ሎማዓንቲ መደብና ሰሙናዊ ቀዳም ሰዓት 11 ብናይ ኤርትራ ኣቆጻጽራ ዝቐርበልኩም ከመይ ሓዲርኩም ዝብል መደብ እዩ። ከመይ ሓዲርኩም ከኣ እብለኩም ማለት እዩ ንኹላትኩም። كيف أخباركم؟ طيب፣ ናይ ሎማዓንቲ መደብና ምናልባት ቁሩብ ድንጉልና ጀሚርና ይቕሬታ እንዳሓተትና፣ ሓደ ሓደ ግዜ ናይ ቴክኒክ ጸገማት የጋጥም ስለ ዝኾነ ብኸምኡ እዩ፣ ብኻልእ ኣይኮናን ማለት እዩ። ሶ፣ ወዓለይኩም ሰላም ኩላትኩም እንዳበልኩ፣ ናይ ሎማዓንቲ መደብና ተራ ማሕበር ግብረ ሰናይ ወይ ከዓ ኣብ ኤርትራውያን ዘለዎ ማሕበራት ግብረ ሰናይ ሲ እንታይ እየን ዝገብራ ዘለዋ ንዝብል እዩ ናይ ሎማዓንቲ መደብና ማለት እዩ። ሶ፣ እንሻላህ ኣብዚኣ ጉዳይ እዚኣ ክንዛረብ ኢና። ብዛዕባ ማሕበር ግብረ ሰናይ ወይ ጀምዕየት ኣልኸይርያ፣ ዶር ጀምዕየት ኣልኸይርያ ክንብሎ ንኽእል፣ ናተን ተራ እንታይ እዩ ዘሎ ዝብል እዩ ኣርእስትና ማለት እዩ። እንሻላህ ኩላትኩም ሼር ግበርዎ መጀመርያ፣ ንኻልኦት እውን ሼር ግበሩ እንሻላህ። ኦኬ። ናብቲ ጉዳይ ክንኣቱ እንድሕር ኮይንና ብዛዕባ ማሕበራት ግብረ ሰናይ ተራ ናቶምን እንድሕር ክንርኢ ኮይንና ኣብዚ ግዜ እዚ ማሕበር ግብረ ሰናይ ክንብል ከለና ብዙሓት እየን ዘለዋ። ብዙሓት ማሕበር ግብረ ሰናይ ኣሎ ኣብ ናይ ኤርትራውያን ማለት እዩ። ግን እዚ ማሕበር ግብረ ሰናይ እዚ ናቱ ዶር ወይ ከዓ ናቱ ግደ፣ ተራ ናቱ እንታይ እዩ ዘሎ? እንታይ ጸገማት ኣለወን ንሳተን? እዘን ማሕበራት እዚአን ናይ ግብረ ሰናይ ጥራሕ ተባሂለን ዝጽውዓ፣ ምናልባት ምስዚ ናይ ማሕበር ግብረ ሰናይ እውን ኣብ ዝመጽእ ዘሎ ግዜ ብተወሳኺ ነቶም ፍሉይ እንክብካቤ ዘድልዮም ኣካላት ናይ ሕብረተሰብ ዝኾኑ ወይ መዓወቂን ንብሎም፣ ናይ ኣካለ ጉድለት ዘለዎም ወይ ክሕገዙ ዝግብኦም ምንክብኻብ ዘድልዮም ፍሉይ፣ ነዚኣቶም እውን ክንዛረበሎም ኢና ማለት እዩ። ሎሚ ግን በቲ ናይ ጀምዕየት ኣልኸይርያ ክንጅምር ኢና ማለት እዩ። ጀምዕየት ኣልኸይርያ ወይ ከዓ እዞም ማሕበር ግብረ ሰናይ ናይ ኤርትራውያን ኣብ ዝተፈላለየ ቦታት ኣሎ። ዝተፈላለዩ ማሕበር ግብረ ሰናይ እውን ንፈልጥ ኢና። ግን እቲ ማሕበር ሰናይ ሕጂ ዘሎ እንታይ እዩ ዶር ናቱ? ተራ ናቱ እንታይ እዩ ኣብቲ ሕብረተሰብ ዘሎ? ከምቲ ዝድለይ ከ ይኸይድ ኣሎ ዶ? ማሕበራት ግብረ ሰናይ ከምቲ እቲ ህዝቢ ዝደልዮ ጠለባት የማልኣ ዶ? ማሕበር ግብረ ሰናይ ተባሂለን ተጠቒሰን ዘለዋ፣ ንሳተን ከ ንባዕላተን ብምንታይ ዝቖማ እየን? ኣቋቑመአንሲ እንታይ እዩ? ማለት ሕብረተሰብ ክትሕግዝ እንድሕር ኮንካ፣ ማሕበር ግብረ ሰናይ እንድሕር ኮይኑ፣ ምናልባት ኣባኻትኩም ዘሎ ዝመጽእ ዘሎ እንሻላ ሓደ ካብቶም ተንቀሳቐስቲ ናይ ማሕበር ግብረ ሰናይ ኣብ ዝመጽእ ዘሎ ኩነታቶም ንኽገልጹ፣ እንታይ ዘጋጥሞም ሽግራት ወይ ከዓ እዚ ማሕበር፣ ናታቶም ማሕበር ብኸመይ ተቋቒሙ፣ እንታይ ዘጋጥሞም ሽግራት ኣኪድ ኣሎ። ኣብ ማሕበር ግብረ ሰናይ ብዙሕ ግዜ ብጣዕሚ ከቢድ ዝኾነ ጸገማት የጋጥሞም እዩ። ምኽንያቱ ክሕግዝሉ ዘይክእሉ ቦታታት ክህልው ይኽእል እዩ፣ ክኸድዎ ዘይክእሉ። ምኽንያቱ ማሕበር ግብረ ሰናይ ነቲ ክሕገዝ ዝግብኦ ኬድካ እንድሕር ክትበጽሖ ዘይከኣልካ፣ እንታይ ሽም እዩ፣ ጸገም እዩ። ምኽንያቱ ክትበጽሖ ክትክእል ኣለካ ማለት እዩ። ማሕበር ግብረ ሰናይ ሲ ናይ ግድን ክትበጽሖ ክትክእል ኣለካ። እንድሕር ዳ ዘይትበጽሖም ኮንካ ንዓኣቶም፣ ጋና እቲ ናትካ ማሕበር ጥንኩር ኣይኮነን ክንብል ንኽእል፣ ወይ ከዓ ዘጋጥሞም ሽግራት፣ ብድሆታት ኢልና እውን ክንፅውዖ ንኽእል ማለት እዩ። ስለዚ እዚ ማሕበር እዚ ከመይ ይኸይድ ኣሎ? ኣባና ኣብቲ ምሳኹም ዘሎ ማሕበራት ትርእይዎ ግብረ ሰናይ ተባሂሉ እንታይ ይኸይድ ኣሎ? እዚ ክንርኢ ኢና ማለት እዩ። ኣብ ዝሓለፉ ግዜታት እዚ ናይ ማሕበር ግብረ ሰናይ ንፈልጦም ኣብ ዝተፈላለየ ናይ ስደተኛታት ቦታ ዝሕግዙ ወይ ድማ ብፍላይ ፍሉይ ዝኾነ ጸገማት ዘለዎም፣ ሕክምናዊ ጸገማት ዘለዎም ንዓኣቶም ሓጊዞም ኣብ ሆስፒታል ኣሓኪሞም ናብቲ ዝነበርዎ ጥዕና ንኽምለሱ ዝገብሩ ወይ ኣብዚታት ዝነጥፉ እዮም። ስለዚ እዚታት እዩ ሕጂ እቲ ክንዛረበሉ ዘለና ማለት እዩ። ሃል እዘን ዘለዋ ማሕበር ግብረ ሰናይ ኣብ ከምኡ በፂሐን ዶ? ከምኡ ይሰርሓ ዘለዋ፣ ከምኡ ይገብራ ዘለዋ? እንታይ ከ ጸገማት ኣለወን ነዚ ንኸይገብራ? ሕብረተሰብ ከ ምዘን ግብረ ሰናይ ማሕበራት ናይ ብሓቂ እዚአን ሲ ናይ ማሕበር ግብረ ሰናይ እየን ጽቡቕ ይገብራ ኣለዋ ኢሉ ንምንታይ እዩ እቲ ሕብረተሰብ ከ ንዓኣተን ዘይሕግዘን? ስለዚ ሓደ ማሕበር ግብረ ሰናይ ክንብል ከለና ብህዝቢ እዩ ዝቐውም እኮ። ምናልባት ኣብ ወፃእ ምናልባት ገለ ሓገዝ ዝግበረሎም ይኸውን፣ ኣነ ኣይፈለጥኩን፣ ኣብኡ ዘለኹም ክትነግሩና ትኽእሉ። ብፍላይ ኣብዚ ኣውሮፓ እንድሕር ሓደ ማሕበር ግብረ ሰናይ ወፂኡ እሞ ኣሚኖምሉ ፍሉይ ባጀት ዝግበረሉ ድዩ፣ ድጎማ ዝግበረሉ ድዩ፣ ሓገዛት ዝግበረሉ ድዩ ዝብል ከዓ ክመፅእ ኣለዎ ማለት እዩ። ብኣኹም ወንገን ትርእይዎ ማለት እዩ። ስለዚ እንሻኣላ ናይ ሎሚ ንዳህስሶ እሞ ነዚ ነገር እዚ ንዝመፅእ ዘሎ ግዜ ከዓ ካብቶም ናይ ማሕበር ግብረ ሰናይ ዝበሃሉ ሰባት ከዓ ኣብዚ መፂኦም ንክዛረቡ ክንገብር ኢና ማለት እዩ። ስለዚ ንሳቶም ክዛረቡ ከለዉ ካልእ ሰብ ርእይቶ ክበሉ ከሎን የኽተልፍ፣ ይፍለይ። ምኽንያቱ ንሳቶም ተዋሳእቲ ናይቲ ጉዳይ ስለ ዝኾኑ እንታይ ዓይነት ጸገማት እውን የጋጥሞም ንሳቶም እዮም ዝፈልጥዎ። ስለዚ የድልየና ምስኣቶም እዚ ክንራኸብ ኣለና። እዚ ከዓ እቲ ሓደ ሜዳ ዘራኽበና ስለ ዝኾነ ኣብዚ ምፂና ከዓ ክንዘራረቦም ኣለና ማለት እዩ። ካልኣይቲ እዚኣ እንዳተዘራረብና ኣላ። ካልኣይቲ ድማ ብዛዕባ ናይ ማለት ፍሉይ ምንክብኻብ ዘድልዮም ኣብ ሕብረተሰብና ኣለዉ። ካብ ቆልዑት ጀሚርካ ኣረግቶት ድዮም ዓበይቲ ድዮም ብሕክምና ወገን ጸገም ዘለዎም ኣብ ዓራት ዘለዉ ክትስኡ ዘይክእሉ፣ ኣካለ ስንኩላን ኮይኖም ዝተወለዱ ወይ ከዓኒ ጸገማት ዘለዎም ኮይኖም ዝተወለዱ ወይ ከዓ ድሓር ዘጋጠሞም ብዝተፈላለየ ነገር ማለት እዩ፣ ብሓደጋ ድዩ ብጥዕና ጉድለት ድዩ ዘጋጥሞም፣ እዚኦም ኣብ ገዛ ዘለዎ ሰብ ሕጂ ሓገዝ የድልዮ እዩ፣ ብጣዕሚ ምንክብኻባት ዘድልዮም እዩ። ስለዚ እዚ ሕብረተሰብና ከዓ ነዚኣቶም ብፍላይ ምንክብኻብ ገብረሎም እዩ። ኦፍ ኮርስ ከም ቤተሰብ ግን እቲ ዝድለይ ሕክምና እውን ኣይረኽቡን ይኾኑ። ስለዚ ይፈላለ እዩ። ኣብ ኤርትራ ዘለዉ ድዮም ኣብ ውሽጢ ሃገር ድዩ ወይ ኣብ ካልኣይ ሳልሳይ ዓለም ዘለውን ኣብ ኣውሮፓ ዘሎን ምናልባት ፍልልያት ክህልዎም ይኽእል። ኣብ ኣውሮፓ ዘለዉ ኣብ ገዛ እናመፁ እውን ክሕክምዎም ናታቶም ዶክተር እውን ክህልዎም ይኽእል እዩ። ሶ ነዚታት ከመይ ጌርና ንሪኦ? ንሕና እዚታት ክንዛረብ እንከለና ስኒ ኣብ ኤርትራ ዘለዉ ኣብ ሃገርና ዘለዉ ሓዊስና ኢና ንዛረበሉ። በል እቲ ቀንዲ ታርጌት ጌርና ንዛረበሎም እቶም ህዝብና ኣብ ውሽጢ ሃገር ዘለዉ እዩ። ስለዚ ብዛዕባ እዚታት እውን እንታይ ርእይቶ ከም ዘለኩም እንሻኣላ ክትነግሩና ማለት እዩ። ባረከላሁ ፊኩም። ኣቡ ሪም ትፈደል፣ እተው ኣቡ ሙሳ ትፈደሉ እምበረ። እስኪ ርእይቶኹም ክንቀበል ብኢዝኒላህ። السلام عليكم ورحمة الله وعليكم وبركاته. السلام ورحمة الله وبركاته. أبو ريم، كيف الحال؟ سلام أستاذ أدامسون. كيف أخبارك؟ الحمد لله والله. الله يسلمك. كيفك؟ ما شاء الله. ما شاء الله. حياك الله. ما شاء الله. وحياك يا حبيبنا. ናይ ሎማዓንቲ حياك، حياك. መደብና ፈሊጥካ ኣለኻ፣ መቸም ትሰምዕ ኣለኻ። أيوة. ጀምዕየት الኸይርያ እንብሎም ወይ ከዓ ማሕበር ግብረ ሰናይ እንብሎም ኣብ ዝተፈላለየ ሃገርና ይኹን ወይ ከዓ ኣብ ሃገርና ወፃኢ ዘለዉ ንህዝቢ ዝህብዎ ኣገልግሎት እንታይ እዩ ካብ ዝብል እንድሕር ጀሚርናዮ ማለት እዩ። ወይሲ ከምቲ ዝድሊ ኣገልግሎት ከይህቡ ዶ ኣለዉ ዶ ኸ ንምዃኑ? ገሊኦም እኮ ማሕበር ግብረሰናይ ተባሂሎም ዶ ይፍለጡ ኣለዉ? ወይ ከዓ ገሊኦም ብውሽጢ ውሽጢ ዝሰርሑ ክኾኑ ይኽእሉ እዮም፣ ሰብ ረኣየለይ ገለ ዘይብሉ ማለት እዩ። ሶ ሓፈሻዊ ዝኾነ ብዛዕባ ማሕበር ግብረሰናይ ተረኦም፣ ተራ ናቶም እንታይ እዩ ንዝብል ኢና ሎሚ ሒዝናዮ ዘለና። ባረከላ ፊክ፣ ትፈደል። እወ፣ ማሻኣላ፣ ከምቲ ዝበልካ እንታይ ይመሲልካ፣ ብዙሕ ከምኡታት እኮ ኣሎ እንዶ። ሕጂ ኣነ ፐርሰናል ዝፈልጦ ከምዚ ኩሉ ግዜ ዝዛረቦ ብዛዕባ እቲ ዘለኹ ሃገር ወይ ኣብቲ ዘለኹ ከባቢ እየ ዝዛረብ። ኣሎ፣ ብክልተ ነገር ኣሎ። ከምቲ ዝበልካዮ ገሊኡ ብውሽጢ ዝስራሕ ኣሎ፣ ሰብ ዘይፈልጦ፣ ሂድን ዝኾነ፣ ብውሽጢ ውሽጢ ዝሰርሑ ኣለዉ። ገሊኦም ከዓ ኣሎ፣ ሽም ዘለዎ፣ ንኣብነት ኣብ ስዊድን ከም ፎረኒን ዝፍለጥ ማለት እዩ። ሽም እዩ ዝቕይር እምበር ፎረኒን ማለት ማሕበር እዩ፣ ሓደ ዓቢ ማሕበር። ከምኡ ኣለና። ንኣብነት እዚ ናህና ፎረኒን ተባሂሉ ዝፅዋዕ ሓደ ሽም ኣለዎ፣ ሬድ ሲ ፎረኒን ይበሃል ማለት እዩ። እዚ ብምሉኡ ሓገዝ ዝገብረሉ እዩ። መንግስቲ ድጎማ ገብረሉ፣ መንግስቲ ሽወደን እንተኣሚኑሉ ናብኡ ኢኻ ኣፕላይ ትገብር። ከምዚ ዓይነት ማሕበር ኣለና። እዚ ማሕበር እዚ ከዓ ብዙሕ ኣክቲቪቴት ይገብር እዩ። ንኣብነት ኢልካ፣ ናይ ቆልዑት ምትእኽኻባት ባህሎም ንኽፈልጡ፣ ምስ ባህሎም፣ ምስ ናይ ሃገሮም ኩነታት ከነላልዮም ተባሂሉ፣ ምስ ጸደቐ እቲ መንግስቲ ሓገዝ ዝገብረልካ እዩ። ብኡ ሓፍ ክትብል ትኽእል ኢኻ። ሓፍ ኢልካ ከዓ ናብቲ ዘሎ ከባቢ ሕብረተሰብካ፣ ካብኡ ወፂኻ እውን ከምቲ ዝበልካዮ እቲ ቀንዲ ታርጌት ኣብ ውሽጢ ሃገር ዘሎ ሕብረተሰብ እዩ። ብፍላይ እቲ ብሕማም ዝሳቐ፣ ከምቲ ኩሉ ግዜ ንዛረቦ፣ መቸም ኣብዚ ሶሻል ሜድያ ብብዙሓት ሰባት መፂና ብውልቂ ተዛሪብና ኢና። ነዚ ንኽተርፍ ብእኩብ እንተኾይኑ ከዓ እቲ ዝበለፀ ተባሂሉ። ንኣብነት፣ እስታዝ ኣዳምሶን፣ ሓንቲ ሓፍትና እንድሕር ሓሚማ መፂኻ ኣብዚ ሶሻል ሜድያ እከለ እከለ ከምዛ ሓሚማ ኣላ እሞ ንዑ ኢተይ ኢድካ ንበል ካብ ምባል፣ ብማሕበር ደረጃ እንተኾይኑ ግዜ ይወስድን እዩ፣ ቀልጢፉ እዩ ከዓ እቲ ሓገዝ ክበፅሕ ዝኽእል። ስለዚ ንከምኡታት ዝስራሕ፣ ቅድሚ ሕጂ ብዝተፈላለየ ምኽንያት ተሰናኺሉ እዩ። ብዙሕ ፀገማት ኣጋጢሙ እዩ። ካብቲ ገለ ፀገማት ኩሉ ግዜ ንጠቕሶ ኢና። ኣብ ውሽጢ እቲ ማሕበር ዘየድሊ ነገራት ክመፅእ ይኽእል። ዓሌተይ ዓሌትካ ተባሂሉ ነቲ ሰባት ክገምዕ ዝኽእል ብዙሕ ፀገማት፣ ብዙሕ ብድሆታት ኣጋጥም እዩ። ነዚታት ተወጊዱ ከም ብሓድሽ ዝስራሓሉ ዘሎ ማሕበራት ብዙሕ እዩ ክብለካ ይደሊ ማለት እዩ። ኣሎ፣ ቀንዲ ከዓ ነዚ ማሕበር እዚ ሳፖርት ክገብሮ ዝኽእል እቲ ሕብረተሰብ እዩ። ከምታ እስኻ ዝጠቐስካያ ማለት እዩ። ካብ ሕብረተሰብ ናብ ሕብረተሰብ ስለ ዝኾነ፣ እዚ ሕብረተሰብ ናህና ጥቕሚ ናይዚ ማሕበራት ተረዲኡ ኩሉ ግዜ ተሲኡ ነዚ ማሕበራት እዚ ኣለናልካ ክብሎ ይግባእ ኢለ እየ ዝሓስብ። ምኽንያቱ፣ እቲ ቀንዲ ዕላማ ወይ እቲ ቀንዲ ታርጌት ነቲ ተፀገመ ሕብረተሰብ ኣብ ውሽጢ ሃገር ዘሎ ምርዳእ ክሳብ ዝኾነ፣ እቲ ሕብረተሰብ ናይዚ ፎረኒን ወይ ከዓ ናይዚ ማሕበር ተረዲኡ ቀንዲ ሳፖርት ክገብር ከዓ ግዴትኡ ኮይኑ ይስምዓኒ ማለት እዩ። ከምታ ዝጠቐስካያ። ጀዛከላ ኸይር። ገለ ሓሳባት ኣሎ፣ ደጊምና ክንምለስ ኢና ማለት እዩ። Thank you። ኣብዚኣ ምናልባት፣ ወዲ ዓሊ፣ እታ ሽሙ ብጣዕሚ ኣብዚ ሓደ ሓደ ግዜ ንሽጥ ኮንካ ርእየካ ኣብዚ ከምዚ ብፍላይ ሓቀይ ዶ? ብፍላይ ኣብዚ ናይ ሓገዛት ገለ ክኸውን ከሎ ማለት እዩ። ንዓም፣ ንዓም። በስ ኣነ እንታይ ሓተካ ደልየ፣ ሕጂ ማሕበራት፣ ሃል ምትእምማን ስለ ዘይብሉ ድዩ? ንኣብነት ሕጂ ማሕበራት ኣለዋ ግብረ ሰናይ ዝበሃላ፣ እዘን ማሕበራት እዚአን እቲ ኣቋቁማ ናተን ቀቢላዊ ስለ ዝኾነ ድዩ? ንኣብነት፣ ብቐቢላ ብሓደ ገለ ካብኡ ተበጊሰን ነው። ሕጂ ንኣብነት ሓደ ቀቢላ ኣሎ፣ ድሓር ናይ ማሕበር ግብረ ሰናይ ከዓ ገብር ኣብ ጎኑ ማለት እዩ። ሕጂ እዚ ማሕበር ግብረ ሰናይ እዚ ናይቲ ቀቢላ ተባሂሉ ስለ ዝፍለጥ ድዩ፣ ሰብ ተሳትፎኡ ዘርሕቕ ዘሎ ወይሲ፣ እቲ ህዝቢ እውን ኣብተን ማሕበራት ዘለዋ ምትእማን ስለ ዘይብሉ ድዩ? ወይ ከዓ ናይ ጥቕምታት ሰባት ስለ ዝኾኑ ድዮም? ብዙሓት ኣሎ ከነብሎ ንኽእል። ምናልባት ኣብዚ ወገን እዚ ስኒ እንታይ ክንዛረብ ንኽእል? ሹፍ ያ ኣዳምሶን ሓቢብና፣ ከምቲ ዝበልኩኻ ኣብዚ ጉዳይ እዚ ዝተፈላለየ ምኽንያት ኣሎ። እቲ ቀንዲ ጎሊሑ ዝወፅእ ኩሉ ግዜ ሕጂ ካብዚ ዘለናዮ ግዜ ንቕድሚት እየ ክዛረበካ። ምኽንያቱ ኣነ፣ ብዙሓት ማሕበራት መስሪትና፣ ብዙሓት ማሕበራት እውን ፈሪሰን እየን። እቲ ቀንዲ ምኽኒት ካብዚ ብምሉእ ምኽኒታት እዚ ቀቢላይ ቀቢላኻ እዩ። ምኽንያቱ እንታይ ኣሎ ሽግር መሲልካ ትፈልጥ ኢኻ፣ እስኻ ብሕልፊ ኣብዚ ናህና ሕብረተሰብ ሓደ ዓቢ ጸገም ኣሎ። እዚ ጸገም እዚ ከይወፀ ከዓ ዓወት ክመጽእ ኣይክእልን። ንኣብነት ኣብዚ ናህና ዲን ክንዛረብ ተኮይንና ሲ እቲ ዝዓበየ ብዲን በቲ ዲን ኣልእስላም ከእክበካ እንዳከኣለ ከሎ ዓሌተይ ዓሌትካ ዝብል ሕማም ይመጽእ። ሒዝካኒ ኣለኻ? ምኽንያቱ ኣብ ሓደ ቦታ ንኣብነት ኣብዛ ዘለናያ ከተማ ሲ እቲ ዝበዝሐ ሕብረተሰብ ጀበርቲ እንድሕር ኣሎ ኮይኑ ንኣብነት፣ ካብ ካልእ ከዓ ይህልው እዮም። ሓደ ክልተ ሓደ ሰለስተ ይኾኑ እሞ ናይቲኦም በዝሒ ሪኦም ብናቶም ኣጠማምታ እዮም ዝወስዱ። ክላ እዚኦም ደኣ፣ ከምዚ እንዲዮም በዚሖም ናቶም እያ እዚኣ ተባሂሉ እቲ ሰብ ባዕሉ ብዝሓሰቦ ሓሳብ ካብቲ ማሕበር እቲ ክንጸል ትሪኦ። ሕጂ ግን ስብሓንላህ ነዚ ብዘይ ቀል ዓለም ክነግረካ ነዚ ሕማም እዚ፣ ንክንጸርግ ልዕሊ ክንደይ ዓመታት ዝወሰደ ሕማም እዩ። እዛ ሕጂ ዝበልኩኻ ማሕበር ናህና ማሕበር ሬት ተባሂላ ዘላ ኣብ ውሽጢ እዛ ማሕበር ዝተፈላለየ ዓይነት ሕብረተሰብ ኣሎ። ዝተፈላለየ፣ ቀንዲ፣ ነታ ክሕዛ ዘለዎ ዕላማ ነጊርናዮ፣ ብፍቕርን ስኒትን ከዓኒ፣ ነዛ ማሕበር እዚኣ ብሓንሳብ ኢደ ኢድካ ኢልና ንኸይድ ኣለና ማለት እዩ። ስለዚ እቲ ቀንዲ ጸገም እዛ ናይ ቀቢላ ጸገም ኮይና፣ ነዚኣ ተሴራ ኣላ። ካልኣይ፣ ከም ነጥቢ ንሪኦ ከዓኒ እታ ናይ ዘይምትእምማን ዝበልካዮ እውን ኣላ። ምኽንያቱ፣ ሓደ ነገር ኣርእዩና ይብለካ እቲ ሰብ እቲ። ንዓኹም፣ ሳፖርት ክንገብረኩም፣ ንዓኹም ምሳኹም ክንከውን ሲ ሓደ ነገር ኣርእዩና፣ ሓደ ዝገበርኩሞ ነገር ኣርእዩና ይብሉኻ። ስራሕ ማለት ስለዚ እዩ። እዎ፣ ሓደ ስራሕ ሲ ኣርእዩና። ሽዑኡ ንሕና እዚኦም ሰባት እዚኦም ሓቀኛታት ኢና ኢልና ክንስዕበኩም ተባሂሉ ሓደ ዓቢ ፕሮግራም እውን ቅድሚ ሕጂ ተገይሩ ማለት እዩ። ኣብዚ ቲክቶክ እውን መፅአ ተዛሪበኒ። ብሽም ማሕበር ሬድሲ ተባሂሉ ብስፍሕ ዝበለ ሓደ ዓቢ ፕሮግራም ተገይሩ ነዚ ሰብ እዚ ኣርኢናዮ ማለት እዩ። እቲ ሰብ እቲ ከዓ ብልቡ ኣሚኑ፣ ዳርጋ ብድሕሪ እዚ ክስተት እዚ ዝመፁ ሰባት ብዙሓት እዮም። እዚ ክብለካ ኣይክእልን እየ። እዛ ማሕበር እዚኣ እንዳዓበየት፣ እንዳዓበየት፣ እንዳዓበየት ካብ ሽወደን ወፂኣ ንኻልእ ሕብረተሰብ እውን ትጥምት ኮይና ኣላ እብለካ ማለት እዩ። ሶ ኣብቲ ምኽንያት እቲ ዝተፈላለየ ምኽንያት ነይሩ እዩ። ሓታ ኣብ ባንዴራ ካልእ ከይተረፍና ባንዴራ ትገብር ኢኻ። ምኽንያቱ ዝኾነ ይኹን ፎረኒን ኣብ ሽወደን ዝግበር በብሃገሩ ናይ ሃገሩ መፀውዒ መለለዪ ባንዴራ ኣሎ። ሽዑ ሓደ መፅእ ኣየነይቲ ባንዴራ ኢና ክንገብር ኣብለካ። እቲኣ ዲና ክንገብር እቲኣ። እዚ ኩሉ ፅቡቅ ከይድካ ብሰንኪ ባንዴራ ትበሃል። እስካ ንለኻ ትንኩ። እዋ፣ ሶ ይገርም እዩ፣ እዋ። እዋ፣ ነዚ ኩሉ ሕማማት ፈሪሱ ግን ኣብ መጠረሻ እዛ ሬድሲ ትብል ፎረኒን ወይ ከዓ እዛ ሬድሲ ትብል ማሕበር ተዓዊታ ብፅፉፍ መንገዲ ክሳብ ሕጂ ትኸይድ ኣላ። ረቢ ይቐፅለና ማለት እዩ። እቲ ታርጌት ከዓ ከምቲ ዝበልካዮ እዩ። እቲ ቀንዲ ታርጌት ኣብ ውሽጢ ሃገር ዘሎ ሕብረተሰብ እዩ። ብዝተፈላለየ ምኽንያት ብሕማም ይኹን ብዝተፈላለየ ፀገም ዝሳቐ ዘሎ ሕብረተሰብና ንዕኡ ንምርዳእ ዝዓለመት ዓባይ ማሕበር ክትከውን ከዓ ተስፋ ንገብር፣ ንሰርሐላ እውን ኣለና። ሽክረን ጀዛከላ። ማሻኣላህ። ካብ ትቃወም ክንደይ ገይራ ኣላ ሕጂ? እዛ ሓዳሽ ማለት እዛ ሬድሲ ተባሂላ ካብ ትቀውም ልክዕ ናብ ራብዓይ ዓመታት ትኸይድ ኣላ ማለት እዩ። ኣብ ውሽጢ እዚ 4 ዓመት ዳርጋ 40 ዓመት ከም ተሰርሐ ስራሕ እዩ ተሰሪሑ። ለይትን ቀትርን ነቲ ሸባብ እቲ ንምምልማል ዝተገበረ ፃዕሪ ቀሊል ኣይኮነን። ቀንዲ ከተረድኦ ኣለካ ነቲ ሸባብ ወይ ነቲ ሕብረተሰብ ብዓብዩ ናይዚ ፎረኒን እዚ ትርጉም እንታይ ምዃኑ፣ ናይዚ ማሕበር እዚ ትርጉም እንታይ ምዃኑ፣ ሽዑ ብልቡ ኣሚኑ ሳፖርት ክገብረካ ጅምር ማለት እዩ። ከተርእዮም ይጀመር። ምክንያቱ ከተርእዮ ኣለካ። ትፈልጥ ኢኻ ኣዛምሶል ኣብዚ ዘመን እዚ ብዙሕ ምትላላት ትግበር እዩ። ብሽም ማሕበራት፣ ብሽም ከምዚ ንገብር ኣለና ተባሂልካ ካብ ሰብ ገንዘብ ወሲድካ ክንደይ ምጥፍፋእ ርኢና ኢና። ዓላ ኩሉ ሓል ነቲ ሕብረተሰብ እውን ክኣምን ከም ዘለዎ ብትኽክል መሰርኣኻ ሳፖርት ክገብረካ ይጅምር ማለት እዩ። እንሻላ ከምኡ ዓይነት ማሕበራት ኣሎ። ብሕልፊ ከማን እታ ኣብ ላዕሊ ዘይትረአ ማሕበር እውን ኣላ። ከምዚ ዝበልካዮ እስኻ ዘይረኣዩ ማሕበር ኮይኖም ንወጅህ ሊላሂ ተዓላ ዝሰርሑ፣ ሰብ ዘይፈልጦም ኣብ ዝኾነ ይኹን ሓገዝ ከዓ ኢዶም ደንብሩ ማሕበር ኣሎ። ወሽክረን ገለ ሕጂ ዘሎ ከዓ ክንቅፅል። ጀዛኩሙላህ። ማሻላ፣ ባረከላ ፊክ ኣቡ ሪም። ንኩሉ ዝሓቆፈ ኢልካኒ፣ ሓቀይ? ንኩሉ ዝሓቆፈ፣ ንኩሉ ኤርትራዊ ዝሓቆፈ ኢልካ ነርካ። ባረከላ ፊክ። ጠይብ፣ ክምለሰና ክኸውን እዩ እንሻላ ኣቡ ሪም። ኣለኹ፣ ኣለኹ። ኦኬ። ኣለኹ። ማለት ሕጂ እንታይ ግዲ ንኩሉ ዝሓቆፈ ድዩ እቲ ኣሰራርሕኡ? እንታይ ኣሎ ምሰ ከዓኒ ኣብዚ ማሕበር ግብረ ሰናያት ሓደ ሓደ ዝረኣኽዎ ፀገማት፣ ንኣብነት ሕጂ ሰባት ኣለዉ፣ ንኩሉ ኢልካ ምሽ ትፅውዖ፣ ንኩሉ፣ ኩሉ ኤርትራዊ ክሳተፎ ዝግባእ ኢልካ፣ ግን ገለ ፊ ኣለዉ ወይ ገለ ኣካላት ኣለዉ፣ ንሳቶም ባዕሎም ኮንትሮል ክገብርዎ ደልዩ። ተረዲእካ ንባህላይ? ሕጂ ነዚታት ሲ ናይ እቲ ሕጂ ንኣብነት እዚ ማሕበር ናይ ሬድ ሲ ከም ኣብነት እንድሕር ጠቒስናዮ፣ እንታይ ዓይነት ስትራቴጂ ኣለዎ? ናይ መጻ ማለት ናይ ነዊሕ ስትራቴጂ ገይሩ ድዩ ዝሰርሕ? ነዚ ከምዚታት ብኸመይ ይዋፅኦ ማለት እዩ? ብኸመይ ማለት ሲ ብቑዓት ሰባት እውን ኣብቲ ቦትኦም ክኾኑ ግቡእ እዩ። ምሁራት ሰባት ድዮም ወይ ከዓ ንዕኡ ብቑዓት ዝኾኑ ጥራሕ ምሁራት እውን ኢልካ ዘይኮነ ስኒ ብቑዓት ዝኾኑ ሰባት ነቲ ክመርሕዎ ዝኽእሉ። እንደገና ኣብ ዝኾነ ማሕበራት ከዓ ሓደ ሓደ ፀገም እንታይ ንርኢ ይመስለካ፣ ወዲ ዓሊ? ኣብ ሓደ ማሕበር ሲ ሓደ እንተ ደኣ ከም መራሒ ኮይኑ ዘካይድ ኣሎ ኮይኑ ዕምሩ ሙሉእ ይኸውን። ተረዲእካኒ? ከምዚ ዘይወርድ ሰብ ነታ ኩርሲ ሒዝዋ ዘይወርድ ዓይነት ክኸውን ማለት እዩ። ኣይወርድን የብለካ መጨረሻ። ከምኡ ዘጋጠሞ ሰባት ኣለዉ። ኖ፣ ኖ፣ ኣይከይድን እየ ኣነ ይብል። ዋይ፣ ከምዚ ዓይነት ዝብሉ ኣለዉ። ስለዚ ነዚታት ነገራት ከም መፍትሒ ባይታ፣ ከም ስትራቴጂ ዝኾነ መስርሕ፣ ሕጋዊ ዝኾነ ንምንታይ ደይ ንጥቀም? ንኣብነት ሕጂ ሓደ ሰብ ኣብ 4 ዓመት ድዩ ካብኡ ንላዕሊ ክገብር ከም ዘይብሉ፣ ንዕኡ ሪትካ ካልእ ክትክእ ከም ዘለካ፣ ከምዚታት ነገራት፣ ብኸመይ ሓሲብኩምሉ እዚታት? ናዓም። ካብቲ መጀመርታ፣ እዚ ከምቲ ዝበልኩኻ እዩ፣ ናይ ሬድ ሲ ፎረን ወይ ናይ ሬድ ሲ ማሕበር ነዊሕ ዝኾነ ዕላማ እዩ ዘለዎ። እዚ ዕላማ እዚ ስቕ ኢልካ ኣብ ውሽጢ 2-3 ዓመት ብኸምኡ ድዕቀን ኣይኮነን። ኣዝዩ፣ ኣዝዩ ነዊሕ ዝኾነ ብሕልፊ ቀንዲ ዕላምኡ ኸማን ካብዞም ንኣሽቱ እዩ። እዞም ንኣሽቱ ዝብለካ ዘለኹ ኣብ ስደት ዝውለዱ ኣቆልዑት፣ ንዕኦም ብዝያዳ ቆላሕታ ዝጥምት ማሕበር እዩ። ምክንያቱ፣ እዞም ኣቆልዑት እዚኦም፣ ካብ ዲኖም፣ ካብ ናይ ሕብረተሰቦም ኣካይዳ ንኸይጠፍኡ ሓደ ዓቢ ተራ ዝፃወት ማሕበር እዩ ክብለካ ይደፍር ማለት እዩ። ሕጂ እዚ ናይ ሬድ ሲ ዕላማ ከምዚ ብቅልል ዝበለ ዝረአ ዘይኮነ ነዊሕ ዝኾነ ዕላማ ዘለዎ ማሕበር እዩ። ኣብ ነፍሲ ወከፍ 6 ወርሒ ከዓ ምርጫ ኣሎ። ከምቲ ዝበልካዮ ከምዚ ናይ ዲክታተር ነገር ንኸይከውን ሓደ መራሒ መሪፅካዮ ንዓመታት ኮፍ ምባል ዝበሃል ነገር የለን። ንኣብነት ኣብቲ መሪሕነት ዘለና ሰባት ኣለና፣ ብህዝቢ ተመሪፅና ኮፍ ኢልና ኣለና ማለት እዩ። ልክዕ 6 ወርሒ ምስ ኮነ ካልኣይ ምርጫ ይግበር ማለት እዩ። ካልኣይ ግዜ ክበፅሐካ ድዩ፣ ኣይክበፅሐካን ድዩ? እዚ ናብቲ ሰብ ኢኻ ትገድፎ። ምክንያቱ፣ ብቕዓትካ ጥራሕ እዩ ከምርፀካን ከየምርፀካን ዝኽእል። ሒዝካ ኣለኻ። ስለዚ፣ ብደረጃ ትምህርቲ ብትኽክል ኣፍልጦ ዘድልዮ እዩ ኣብቲ መሪሕነት ክመፅእ። ግን ኢኽላስ ብዓብዩ እዩ፣ ኣዳምሶን ሓቢብ። እቲ ኣብ መሪሕነት ኮፍ ዝብል ሰብ ኢኽላስ ክህልዎ ኣሎ፣ ብትኽክል ክሰርሕን ነዚ ሕብረተሰብ ከገልግል እየ ኢሉ ክመጽእ ክእል ኣሎ። ሽዑ እቲ ሕብረተሰብ እዩ ዝመርጾ። እቲ ናህና ኣብቲ ፎረኒን ዘሎ ማሕበር መሪጹ ኣብ ነፍሲ ወከፍ 6 ወርሒ ምርጫ ኣሎ ኣባና ማለት እዩ። እንድሕር ዳ ዕጉብ ዘይኮነ በቲ መሪሕነት ካልእ መሪሕነት ክቕይር እውን ወላ ሓንቲ ጸገም ዘለዎ ኣይኮነን ማለት እዩ። ሶ እቲ ዕላማ ናይዛ ማሕበር እዚኣ ብጣዕሚ ሎንግ ዲስታንስ ዝኸይድ ዕላማ እዩ ዘለዋ። ረቢ ይወፍቐና ማለት እዩ። ካብዚ ስደት ወፂኻ እውን ከምቲ ዝበልኩኻ ቀንዲ ታርጌት ኣብ ውሽጢ ሃገር ዘሎ ሕብረተሰቡ ንዕኡ ንምድሓን ብዝተፈላለየ ፋይናንሻል ይኹን ካልእ ነገራት ይኹን ንዕኡ ንምርዳእ ዝተገበረ ማሕበር ይኸውን ኣሎ ማለት እዩ። Thank you. ማሻኣላህ፣ ባረከላሁ ፊክ። ኣቡ ወዲ ዓሊ፣ ኣቡ ሪም፣ ሽክረን። እንሻኣላህ እሞ ኣላኒ ዝተፈላለየ ማሕበራት ኣለዉ፣ ንሳቶም ከማን ክመፁ ከብሎም ኢለ ነይረ፣ ግን ዝበለፀ ከማን ዓብዪ ተኣሽሙ ሂብካኒ። ምናልባት ኣብ ስዊድን፣ ናትኩም ኣብ ስዊድን እዩ፣ ኣብ በዓል ኢንግላንድ ኣለዉ። ኣይ ቲንክ ክልተ ማሕበራት ገለ ኣለዋ መሰለኒ። እዚኣቶም ከመይ ይኸዱ ኣለዉ ከዓ ንዖም ንሪኦም ማለት እዩ። እወ፣ ኣብዚኣ ነጥቢ ከይረሳዕኳ፣ ዓምቶበይ እንታይ ኢልካኒ ነርካ? ንዝኾነ እዩ ዘእንግድ እዚ ማሕበር እዚ ማለት፣ ወዓለይኩም ሰላም ነጁ፣ ከምኡ ትብል ነጥቢ መስለኒ ተዛሪብካ ነርካ። ንዝኾነ ክብል እኳ ኣይክእልን። እዚ ብዘይ ቀልዓለም እስላሚክ ዝኾነ ማሕበር እዩ። ምኽንያቱ ብክልቲኡ ድያን ጀሚርና ነርና ኢና ቅድሚ ሕጂ። እንታይ ይመጽእ መሲልካ? እቲ ሽግር ዕብለላ መጽእ። ኣብ ባህላይ ኣብቲ ማሕበር እቲ ብዙሓት ካሴታታት ቢራ ሒዞምልካ መጹ። ሒዝካኒ ኣለኻ? እዋ፣ እዋ። ንሕና ማይ ጁስ፣ ንሕና ኣብ ማሕበር፣ ኣብ ኣኼባ ናይ ማሕበር ማይ ሰቲና፣ ዓሲር እንዳሰተና ኢና ከነእንግድ ንኽእል። ሒዝካኒ ኣለኻ? ለኣኑ ላዝም ዋሕድ የኩን ዕንዱ እሕትራም ፊ ዲነክ። ሒዝካኒ ኣለኻ? ስለዚ እዋ። ኣይትሰማምዕን ኢኻ ሓቢቢ። ከምዚ ኣኼባ ኣለና ተባሂሉ ብመስተ ኢና ከነሕልፎ ንዝብለካ ሰብ ኣይቅበሎን ኣነ። ኣነ ጥራሕ ዘይኮንኩ ብሽም እቶም ኣብቲ ማሕበር ዘለዉ ኣባላት ናይ ኣሕዋተይ ማለት እዩ። ነዚ ኢና ንነጽጎ። ስለዚ መመንገድና ክንከይድ ኣለና ማለት እዩ። ሒዝካኒ? እዋ። መመንገድና ክንከይድ ስለ ዘለና ንሕና እስላሚክ ዝኾነ ሬትስ ዝኾነ ማሕበር ከም ዝብለካ ሽም ሬትስ ውፂና ንሕና ፎረኒን ሒዝና ኣለና። ሒዝካኒ? እዋ። ሶ ኣብዚ ማሕበር እዚ ንኣብነት ዝሓለፈ ዒድ፣ ዒድ ኣልፈጥር ድሕሪ እቲ ዒድ ኣብ ሰሙኑ ሓደ ዓቢ ፕሮግራም ኣካይድና ነርና። ሓደ ዓቢ ሎካል ተኻሪና፣ ብዙሕ ዝኾነ ፕሮግራም ነይሩ ኣብቲ ኣጋጣሚ እቲ ማለት እዩ። እዋ። ያኒ ሕጂ ቀንዲ ታርጌት ኢለካ መጀመርታ እቶም ኣብ ውሽጢ ሃገር ዘለዉ ሕብረተሰብ ሓደ፣ ካልኣይ ታርጌትና ኣብ ውሽጢ እዚ ንነብረሉ ዘለና ዓዲ ዝጠፍኡ ዘለዉ ቆልዑት እዩ። ሒዝካኒ? እዋ። ሎሚ ንሓደ ቆልዓ ኣምፂኻ ኣርካን ኢስላም ከም ትብሎ 10 ብለካ ኣዳምሶን ሓቢቢ። በደል ማ ይተዓለም ፊ ቤቱ ኣቦኡን ኣዲኡን ኣብ ገዛ ክንዲ ዝምህርዎ ከይመሃርዎ ከይዱ እሞኒ ወዲ 12 ዓመት፣ 13 ዓመት ኮይኑ ኣርካን ኢስላም ከም ኢልካ 10 ብለካ። ስለዚ ነዞም ኣቆልዑ እዚኦም ንወጅህ ሊላሂ ተዓላ ከተድሕኖም ኣለካ። ቀንዲ ዲኖም ከተፍልጦም ከም ዘለካ ዝጉስጉስ ማሕበር እዩ። ነዚ ዝኣመሰለ ከዓ ኣብቲ ማሕበር እቲ ከም ሓፈሻዊ ፍልጠት ዲናዊ ማለት እዩ፣ እስላማዊ ሓፈሻዊ ፍልጠት ኣዳሊና ንነፍሲ ወከፍ ቆልዓ ተዓወተ ከዓ መዳልያ እንዳሸለምና ኣሕሊፍናዮ ማለት እዩ። እቲ መዳልያ ምሽልማት ነቶም ኣቆልዑት ይመልሱ ኣይመልሱ፣ ልዕሊ 30 ቆልዑት መዳልያ ተሸሊሞም ማለት እዩ። ወላሂ እብለካ ኣለኹ ድሕሪ እዛ ኩነታት መዓስ ኢና ካልኣይ ክንገብር ኢሎም ኣብ ጽርግያ ክረኽቡ፣ ዓሙ መዓስ ኢኹም ትገብሩልና ካልኣይ ክብሉኒ ጀሚሮም ኣቆልዑ። ወላሂ እብለካ ኣለኹ። ሶ እቲ ዕላማ ህረም ኣሎ። ሒዝካኒ ኣለኻ? እቶም እዋ። ኣቆልዑ ማዕረ ከምዚ ፍቕሪ ከም ዘጥርዩ ጌርና ማለት እዩ። ብፈድሊ ናይ ረብና ስብሓን ወተዓላ ማለት እዩ። ሶ ድሕሪ 2 ሰሙን ዒድ ክኣቱ እዩ። ኣብታ ሰሙን ናይ ዒድ ከዓ ካልኣይ ክፋል ናይዚ ዝብለካ ዘለኹ ክግበር እዩ። ብክልተ ነጥቢ ተታሒዙ ኣሎ። ቀዳማይ ነዞም ኣቆልዑት፣ ካልኣይ ከዓኒ ካብቲ ማሕበር ወርሓዊ ዝኽፈል ገንዘብ ኣሎ። ኣባል፣ ነፍሲ ወከፍ ኣባል ካብ ነፍስያት ሒዝካ ወርሓዊ ዝኸፍሎ ነቲ ማሕበር ኣሎ። እቲ ገንዘብ እቲ ከም ካፒታል ናይዛ ሬድስ ማሕበር ዝተሓዝ ማለት እዩ። ኣብ ካሳ እዩ ዝተሓዝ ዘሎ። ሒዝካኒ ኣለኻ? እወ። ሶ ጽባሕ ንጎ ሓንቲ ሓፍትና ከምዝን ከምዝን ሽግር ኣጋጢምዋ ናይ ጥዕና እንተተባሂላ ኣነ ብሶሻል ሜድያ መፅየ ይዛረብን። ንኣብነት ኣነ ኢቪደንስ ናተይ ሒዘ እከለ እከለ ከምዝን ከምዝን ኣጋጢምዋ ኣሎ ሓፍትና፣ ብሽም ናይታ ማሕበር እቲኣ ንወጅሂ ሊላሂ ተዓላ ጥርኑፍ ገንዘብ ይሕገዝ ማለት እዩ። ሕጂ ፍልልዩ ትሪኦ ኣለኻ፣ ኣዳምሶን ሓቢቢ? ናም። ሓንቲ ሰብ ሓሚማትካ ኣብዚ ሶሻል ሜድያ መፂኻ እከለ ኣሕሚማ ንዑ ኢደ ኢድካ በሉ ክትብል ካብ ነፍሲ ወከፍ ሰብ ገንዘብ ምእካብ ዶ ይሓይሽ ወላ ብጥርኑፍ ማሕበር ሰላም ክንድዚ ሽሕ ንወጅሂ ሊላሂ ተዓላ ኢላ ሓጊዛ ኣላ። ማሕበር ሬድሲ ንወጅሂ ሊላሂ ተዓላ ኢላ ክንድዚ ሓጊዛ ኣላ። ኣርባዕተ ማሕበራት እንድሕር ደኣ ኣዋፂኤን እኮ በዘን ኣርባዕተ ማሕበራት ሽግር ናይዛ ሓፍትና ተፈቲሑ ኣሎ ማለት እዩ። እወ፣ ማሕበር ይበልፅ ፍዕለን። የስ፣ ስለዚ ነቲ ቅድሚ ሕጂ ዝግበር ነበረ ብውልቃዊ ስራሕ ንዕኡ ሴርና ኢና ብመንገዲ ማሕበር እዚ ንሰርሖ ዘለና። ረቢ ይወፍቐና ወይ ይወፍቅኩም። እዚ ይመስል ትካይዳ ማለት እዩ። ስለዚ እቲኣ ናሃና ሬድስ ማሕበር እስላማዊት ማሕበር ኮይና ካብ ካልእ ፍልይ ብዝበለ ማለት እዩ። ነዞም ኣብ ኩሉ ድያ ተተኩር ማለት እዩ ወዲ ዓሊ ሓሳብ? ኣብ ኩሉ ድያ ተተኩር ወላ ኣብ ዕልሚ፣ ኣብ ከምዚ ጥራሕ ድያ ወይስ ኣብ ኩሉ መጃላት እዩ፣ ኣብ ኩሉ ነገራት እያ ተተኩር? ሕጂ እንታይ መሲልካ ኣዳምሶን ሓቢቢ፣ ብብዙሕ መንገዲ ቀዳማይ ኣብ ዕልሚ ኣብዚ ዲን ማንም ሰብ ካብ ነብስኻ ኣትሒዝካ ዲኑ ክፈልጥ ኣለዎ በትኽክል ዝብል ዕላማ ኣለዋ። ካልኣይ ኣብ ሞያ ብዙሓት ኣሕዋትና ደቂ ኣንስትዮ ኣለዋ፣ ደቂ ተባዕትዮ ኣለዉ። ሞያ እውን ክመሃሩ ከም ዘለዎም። ንኣብነት ኣነ ከምዚ ኩሉ ግዜ ኣነ እውን ጀሚረ እየ ነይረ ኣብዚ ቲክቶክ፣ ክልተ ዓይነት ሞያ ክምህር ኢለ ፕሮሚስ ኣትየ ነይረ፣ ግን እቲ ሰብ ኣይመፀን። ቀዳማይ ኣሰራርሓ መግቢ፣ ካብቲ ዝደቀቐ ክሳብቲ ዝዓበየ ማለተይ፣ ሃገራዊ ይኹን ኢንተርናሽናል ኣመጋግባ ማለት እዩ። ከምኡ ስለ ተማሃርኩ ኣነ። ካልኣይ ከዓ ብዓበይቲ ዳቱር እንደርሆል ወይ ከዓ ኔትወርክ ናይ ኮምፒተር ንምዝርጋሕ ዝዓለመ፣ ምክንያቱ ኣነ ከምኡ ስለ ተማሂረ ስለ ነበርኩ እዚ ዓይነት ሞያ ሕጂ ዝተፈላለየ ዓይነት ሞያ ኣትሊስት ሓደ ሰብሲ ክልተ ሞያ ሒዙ ክዓቢ ከም ዘለዎ ዝጉስጉስ እዩ። ምክንያቱ ዮም ሚነል ኣያም ረቢ ተወፊቕና ንሕና ሃገርና ክንኣቱ ኢና። ኣዳምሶን ሓቢቢ፣ ሃገር ኣላትና፣ ትዕበ ትንኣስ ትኽፋእ ሃገር ኣላትና። እዛ ሃገር እዚኣ ብደቂ ሃገር እያ ክትህነፅን ክትዓብን ትኽእል ፅባሕ ንግሆ። ሒዝካኒ? እወ። ኣብ ሽወደን ክንደይ ዓመት ጌርካ ዘይኮነ ኣብ ሽወደን እንታይ ኣፍሪኻ እዩ እቲ ቀንዲ ሕቶ ክመፅእ ዘሎ። ሒዝካኒ? ኣነ ኣትሊስት ክልተ ሞያ ሒዘ ተኸይደ ፅባሕ ንግሆ በዚ ሞያ እየ ኣብ ውሽጢ ሃገረይ ክሰርሕ። ሒዝካኒ? እወ። ስለዚ ነዚታት እውን ኣተኮሮ ሂባ ትሰርሐሉ ዘላ ማሕበር እያ ክብለካ ደሊ። ብዙሕ እዩ እቲ ናታ ከምቲ ዝበልኩካ ኣዝዩ ሎንግ ተርም ዝኾነ መደባት እዩ ዘለዋ። ረቢ ይወፍቀና። ጠይብ፣ ኣብ ከምዚ ኢንሻላህ ወዲ ዓሊ፣ ምናልባት ኣብ ዝመፅእ ዘሎ ግዜ ወላ ክልተ ሰለስተ ኮንኩም ካብቶም ኣባላት ሓደ ፕሮግራም ጌርና ኢንሻላህ ከነቕርብ። ግን ኣነ ብዚ እንታይ ክብለካ ደሊ፣ ምናልባት ኣብቲ ንስኹም ትገብርዎ ድሕሪ ዒድ ሰሙን ኢልካኒ፣ ኣብኡ ምናልባት ከም ቴሌቪዥን ሰላም ከነሳትፎ ንኽእል ነገር እንድሕር ኣሎ፣ ብናይ ኢዕላም ወገን ማለት እዩ፣ ክንሳተፍ ንኽእል፣ ምሳና ክትተሓባበሩ ትኽእሉ ኢኹም። ኣብ ቴሌቪዥን ክቐርብ ትደልይዎ ነገራት እንድሕር ኣሎ፣ ንሕና ከነቕርቦ ንኽእል ኢና ማለት እዩ። በዚ ኩነታት ክንሕግዘኩም ንኽእል። ፅቡቕ፣ እንሻላህ። ሕጂ ኣብዚ ድሕሪ ሓደ ሰሙን እንሻላህ ምድላዋት ክንገብር ኢና። ደሓን ኣለና ብሓንሳብ ክነግረካ እየ። ምስ ማሕበር እውን ኣኼባታት ኣለና፣ እንታይ እዩ ዝግበር ገለ ኣኼባ ስለ ዘሎ ሰሙን እዚ፣ ዝኾነ ይኹን ነገር ተሎ ብሓንሳብ ኣለና እንሻላህ ከነብለካ ኢና። በስ ከምኡ እውን ክንጉስጉስ ኣለና ኩሉ ሰብ ማለት እዩ። ኣብዚ ሰምዓን ዘለኻ ሓወይ ሓብተይ ኣብ ዝተፈላለየ ሃገር ትነብር ሰብ፣ እቲ ከዐውተና ዝኽእል እሱ እዩ። በቃ ሓደ ኮይኑ ተረኣየኒ፣ ኣዳምሶን ሓቢቢ። ምክንያቱ ኩሉ ግዜ ዩኒየን ዓወት እዩ፣ ኢትሓድ ዓወት እዩ። ልዕሊ ኢትሓድ ዓወት የለን። ኢደይ ኢድካ እንድሕር ደይበልና ሎሚ እቲ እቲ ዓወት ክመጽእ ኣይክእልን። Union is always powerful ይብሉ። ጥርናፈ ሓይሊ እዩ ኩሉ ግዜ። ስለዚ ኣብ ከምኡ ጸቒጥና ክንሰርሕ ክላበወኩም እውን እፈቱ። ነቶም ሸባብ ኣሕዋተይ ኣብዚ ዘለኹም፣ ኣብ ዘለኹም ሃገር፣ ብውሑዳት ጀሚርካ ኢኻ እንዳለዓልካ ትመጽእ። ተስፋ ኣይትቑረጹ። ምኽንያቱ ብዙሕ፣ ወላሂ ኣዳምሶን ልዕሊ 15 ዝተፈላለዩ ማሕበራት ጀሚርና ገዲፍና፣ ጀሚርና ገዲፍና ኢና። ኣብ መጨረሻ ግን ኣብዚ ዓወት እዚ በጺሕና ማለት እዩ። ኣይትላልዩ፣ ኣጆኹም፣ ረቢ ክውፍቐኩም። ጥራሕ እቲ ኢኽላስ ንወጅሂ ሊላሂ ተዓላ ኢልኩም ንነብስኹም፣ ንሕብረተሰብኩም፣ ንደቅኹም ከተድሕኑ ኢልኩም እንተተኣኪብኩም ዓወት ኣሎ ብዚ ክብለኩም ፈትዎ። ጀዛኩሙላህ ኸይር። ቀጽል ሓቢቢ። ባረከላሁ ፊክ ወዲ ዓሊ። እንሻኣላህ ነዚ ሂብካና ዘለኻ ማለት ሰጥሕየን ኢኻ ሕጂ ሂብካና። ላዕለዋይ ናይ ሬድሲ ኣትሊስት ኣይንፈልጣ፣ ኣነ ሕጂ ይፈልጣን እየ ነይረ ዝገርመካ ሬድሲ። ሕጂ እየ ፈሊጠያ። ነሻጥ ከም ዘለካ ፈለጥ፣ ግን ብማሕበር ደረጃ ሬድሲ ትበሃል፣ ምናልባት እቲ ማለት ዝተፈላለዩ ሃገራት ስለ ንነብር ክኸውን ይኽእል ዘይፈለጥናዮ። ሶ እዚ ሓደ እቲ ኢዕላም ነዚ ማሕበራት እዚ ከምዚ ዓይነት ማሕበራት ክጠቅም ከም ዝኽእል፣ ብማሕበር ጌርካ ክስራሕ ከም ዝኽእል ከዓ ሓደ ዓብዪ ትምህርቲ እዩ ነቲ ካልእ ማለት እዩ። ንሕና እውን ዶር ናትና ሕጂ እንታይ እዩ? ነቲ ሰብ ንኸነፍልጦ ከምዚ ኣሎ ኢልካ ክትነግሮ ከለኻ፣ ከምዚ ዓይነት ዕዉት ነገር ኣሎ ኢልካ ክትዛረቦ፣ ክትነግሮ፣ ከተብፅሓሉ ከለኻ፣ ንሱ እውን ከም ብሓድሽ ክራጅዕ ይኽእል ነብሱ፣ ከም ብሓድሽ እውን ክትስእ ይኽእል ማለት እዩ። እንሻኣላህ። ባረከላሁ ፊክ ኣቡ ዓሊ። ኣዳምሶን ሓቢቢ፣ ብክልቲኡ ፆታ እየ ኢለ። ምኽንያቱ ልክዕ ከምዚ ናህና ናይ ደቂ ተባዕትዮ ልክዕ ናይ ደቂ ኣንስትዮ ከዓ እዛ ማሕበር እዚኣ ኣላ። እዘን ደቂ ኣንስትዮ እቲአን ኣሕዋትና ኣንስትና ገለመለ እዩ። ልክዕ ከምዚ ናህና መራሕቲ ዘለውና ንዓአን ከዓ መራሕቲ ኣለወን። ሒዝካኒ? እዋ። ምኽንያቱ እሽካል ከይከውን ብሓንሳብ ገለመለ ንሕና ካብቲ ዲን እውን ወፃኢ ዝኾነ ኣካይዳ ክንከይድ ስለ ዘይንደሊ። ልክዕ እዛ ንሕና ዝገበርናያ እሰን ንገብራ ማለት እዩ። ስለዚ ብክልቲኡ ፆታ እዩ። ኣሕዋትና ኣንስትና ኣለዋ፣ ኣዴታትና ኣለዋ፣ ዓበይቲ፣ ረቢ ዕምርን ዓፍያን ይሃበን። ሶ ትፈልጥ ኢኻ ጓል ኣንስተይቲ ማዕረ ክንደይ ሒዛትካ ንቅድሚት ከም ትውርወር። እሳ እንድሕር ደኣ፣ ብጣዕሚ እየን ንፉዓት። ረቢ ይሕፈዘን። ብጣዕሚ ልዕሊ እቲ፣ ኣነ ቃላት የብለይን ክገልፀን ማለት እዩ። ምክንያቱ ብግብሪ ኣርእየናና እየን እዘን ኣሕዋትና እዚአን። ኣብዚ ማሕበር እዚ ተስተቕርብ ብሓቂ ንፉዓት ዝኾነ። ሶ ብክልቲኡ ፆታ ዝኸይድ ዘሎ ሓደ ዓቢ ስራሕ እዩ። ረቢ ይወፍቐና። ኣብ ዝሓፀረ ግዜ እውን እንሻላህ ክትርእይዋ ኢኹም ብዛዕባ እዛ ሬት እዚኣ፣ ሓደ ነገር ከሕልፎ ሓሲበ ነይረ። ዝሓለፈ ንእሽተይ ኣሕሊፈ ኣብ ላይፍ ኣትየ ልዕሊ 20 ደቂቕ ገለመለ ነቲ ነበረ ሲትዌሽን ቀሊሐዮ ነይረ። ሕጂ ግን ብዕብይ ዝበለ ምስቶም ማሕበር ተዘራሪብና ንዓኻ እውን ገለ ሓበሬታ ክበካ ክፍትን እየ። እንድሕር ተሰማሚዕና ኣብቲ ጉዳይ ማለት እዩ። ጽቡቕ። ከሕልፍዎ እቲ ሰብ እውን ሓደ ዓቢ ትምህርቲ ይኾኖ ማለት እዩ። ከምዚ ከም ዘሎ ፈሊጡ ከዓ ክውንጨፍ፣ ከማና ክጎይ ከዓ ሓደ ዓቢ ትምህርቲ ክኾኖ ኢንሻኣላህ። ቀጽል ሓቢቢ። ኣላህ ይሰልመክ። ባረከላሁ ፊክ ወዲ ዓሊ፣ ሽኩረን ለዝሃብካና ሓበሬታ ማለት እዩ። እንሻኣላህ ኣሕዋትና ኣብዚ ዘለዉ ሳግላ ኣቡ ሙሳን ትፈደሉ። ሳግላ ትፈደል። ዓፍወን ኣቡ ዓብዱ፣ ኣዳምሶን ሓወይ፣ ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ። ቢዚ ገይሩኒ ኣሎ ቆልዓ። ያላ ሓቢቢ፣ ተዛረቡ ንስኻትኩም። طيب، طيب، أبو موسى، وعليكم السلام، أسمرة، كيف الحال؟ أبو موسى. الحمد لله. الله يسلمك. أبو موسى، تفضل. ደሓር ከኣ ንስመራ ኣለና። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ባረከላሁ ፊክ ሸኽ ኣዳምሶን። እዚ ኩሉ ግዜ ናይ ቀዳም ንጎ ደንጉየ ኢለ ሽወያ፣ እንታይ ደኣ ሎማዓንቲ? ኣነ ድየ መዓልቲ ተጋግየ ወላስ ግዜ ተቐይራ ሪሰርች ገብራ ነይረ እሞ ከይወጻኹ እንቋዕ ኣርከብኩ ደሓን። ብዝኾነ ኣብዚ ናይ ቻሪቲ ሓቢብና ወዲ ዓሊ ዝዛረቦ ዝጸንሐ ብጣዕሚ ከምቲ ንደልዮ ይኮነልና እንዲ ሓደ ሓደ ግዜ ከምዚታት ግን ናይ በዓል ወዲ ዓሊ ናይ በዓል ኣብ ሽወደን ገለ ዘሎ ክትርኢ ከለኻ ወይ ክትሰምዕ ከለኻ ብጣዕሚ ደስ ዝብለካ እዩ። And ኣብ ዓዲ እንግሊዝ ክልተ ኣለዋ ትብል ነርካ እሞ ብሰራሓ ኣነ ኣይፈልጠኒ። And እዚ ኤውሮፓ ብምሉኡ ንቻሪቲ ኢልካ ክትከፍት እንከለኻ ብዙሕ ዕድል ኣሎ። ግን ኣብቲ ኣባና እዩ ዘሎ እቲ ሕምቀት። ያኒ ከመይ ጌርካ እቲ ቻሪቲ ከፊትካ እንታይ ትገብር፣ እንታይ ክትኸስብ፣ ካብ መንግስቲ እንታይ ትኸስብ፣ በቶም ውልቀ ሰባት ከዓኒ በቶም ኣባል ማሕበር ዝኣተዉ ከዓኒ እንታይ ትኸስብ፣ ንመን ኢኻ ክትሕግዝ ከ? እዚ ኣስፊሕና እንተንሓስበሉ ንኩላትና ምሓሸ፣ እቲ ዝሕገዝ ንኩላትና። ምክንያቱ ሓደ ሓደ ግዜ ከምዚ ንሪኦ ዝኾነ ፀገማት ትመፅእ እንድያ ወዲ ሰብ፣ እንተ ብጥዕና ኮይኑ እንተ ፋይናንሻል ኮይኑ ሓግዝዎ ሓግዙና ክብሉ እንከለዉ፣ እቲ ዝከኣለካ ትሕግዝ እያ። ሰብ ኩሉ ሕግዝ እዩ ዳርጋ መብዛሕትኡ። እንተ ደኣ ከምዚ ቻሪቲ ከፊቱ ነይሩ ተትኸውን ግን ኣትሊስት ብዝከኣሎስ ዝኾነ ባጀት ሒዙ ዝፀንሕ፣ ዝኾነ ፕላን ናቱ ኣጀንዳ ገብር፣ ሕራይ እንታይ ክመፅእ ከሎ፣ እዚ ፀበባታት ክመፅእ እንከሎ እውን መፍትሒ ቀልጢፉ ይረኽበሉ እሞ ካልእ ከም ዝሓሰብካ ከምዚ ወዲ ዓሊ ብሎ ዝፀንሐ ከማን ኣብቶም ምሳኻ ዘሎ ቆልዑት ከዓኒ እሳቶም ከ እንታይ ካብኡ ክረኽቡ ክእሉ ብዙሕ ነገር ፕላን ጌርካ ክትጓዓዝ ትኽእል ኢኻ። ኣነ ግን እንታይ ክብል ዝደሊ፣ ሕጂ ኣብ መሳርሕተይ ነይሮም ዝኾነ ከም ባንግላዴሽ ፓኪስታን ኮይኖም ሕጂ ኩላትና ኣብኡ ዝነበርና ከምዚ ፅቡቕ ርክብ ነይርና፣ ብዝኾነ ነገር ንራኸብ ነብል ኢና ዋላ ብድሕሪ ስራሕ ማለት እዩ። ሕጂ እሳቶም ኣነ እንታይ ካብኦም ተዓዚበ፣ ቻሪቲ ኣለዎም፣ ቻሪቲ ከፊቶም ብሕልፍቶም ባንግላዴሽ and ኣብ ሕጂ ኣብ ዩኬ እንታይ ኣሎ ከም ንቻሪቲ ድሕዳ ክትከፍል ኮይንካ ደሞዝካ ታክስ ከይተወሰደ ከሎ እቲ ገንዘብካ ንዓ እሶም ይሰድዎ ማለት ናትካ ታክሲ ክንዲ ዝቆርፁልካ ናብቲ ቻሪቲ ክኸይድ ይኽእል። ከምዚ ዓይነት ሕግታት ኣሎ። ተወሳኺ ከማን ከከምተን ሸሪካ ትሰርሓለን ሓደ ሓደ ሸሪካ ታክሲ ተሂብካስ ዳብል ገብሩ፣ ነቲ ናትካ ሃብካዮ ታክሲ ንቻሪቲ ስለ ዝኾነስ ንሕና ውል ዳብል ይብሉኻ፣ ናቶም ካብሶም ይኸፍሉ ማለት እዩ፣ ነታ ቻሪቲ ይኸብሉካ እቲ ናይ ታክሲ ትቆረፅ ማለት እዩ። ሕጂ ከምኡ ገይሮም ብጣዕሚ ፅቡቕ ኣካይዳ ከይዶም ንሳቶም። ንሕና ግን ልልኣሰፍ ስለ ዘይብልና እዚ ነገራት እዚ ኣነ ስለ ዘይፈልጦ ምናልባሽ እዘን ዝበልካየን እንተትነገረኒ እተን ሽመን ከማን ፅቡቕ ነይሩ። ምክንያቱ ሓደ ሓደ ግዜ እንተ ደኣ ምስ ሰብ ዘይተራኸብካ ወይ ብከምኡታት ከምዚ ኣምፂእካ ዘለካ መውድዕ እንተደይመፅዩ ኣየተብልን ኢኻ፣ ኣይትፈልጥን ኢኻ እንታይ ኣሎ እምበር ድሕሪ ፈሊጥና እኳ ዋላ ምስ ኣተና ንካልእ ሰብ እውን መመሓላለፍና ክብል ይደሊ። እታ ሓንቲ ነገር ከዓ ዘላ ከምዛ ንእሽተይ ክትንክፋ ኣብዛ ናይ ወዲ ዓሊ ዝብላ ፀንሐ፣ እቲ ምዕብላል፣ እቲ ወገንነት፣ እቲ ናተይ ናትካ እዚታት ክፀሪ ኣለዎ። ካብ ነፍሲ ጀሚርካ ከነፅርዮ ኣለና። እዚ ተፅሪና ከዓኒ ኢና ኩሉ ግዜ ቁኑዕ መንገዲ ክንከይድ ንኽእል። ምክንያቱ ዝኾነ ማሕበር ድዩ ቻሪቲ ድዩ ከምዚ ሽማዕ ድዩ ኢልካ ቀሪብካ ክትሕወስ እንከለኻ ኣብቲ ቀራርባ ወይ ኣብቲ ኣቀባብልኦም ከም ገለ ፀንሕ ወይ ከዓኒ ኣፈላላይ ትርኢ ቁርብ ከዓኒ እዚ ከዓ ድሕ ኣይሰጉመናን። እንሻላህ ግን ካብዚ ኩላትና ተኣሪምና ኣሎ ክንከይድ። And ኣስመሪን ኣትዩ ኣሎ። ባረከላ ፊኩም። ንኣስመሪን ንህቦ ዕድል። ሰላም ዓለይኩም ወረሕመቱላሂ ወበረካቱ። ሽኩረን ሓቢቢ። ሰላም ዓለይኩም ኩልኩም ያ ኣኽዋን። ማሻኣላህ ፅቡቕ ዘረባ። ሓንዳ ሓዲርኩም። ከመይ ሓዲርካ? ወላሂ ኩሉ ዳርጋ ወዲኹም ኢኹም። ወዲ ዓሊ ዝገደፈላ ይብሉን። ማሻኣላህ። ሬድ ሲ፣ ሬድ ሲ ዓባይ ክስታይ እያ፣ ዓባይ ሺም እያ። ዝሓር ክነግረኩም እየ ከዓ እታ ሬድ ሲ ከዓኒ በዚ ወገንና እንታይ ትገብር ኣላ እንሻኣላህ። ሕጂ ብታ ናይ ሞያ ክንኣቱ ኢምፖርታንት ስለ ዝኾነ ሞያ እንድሕር ኣለካ ሓውኻ ወይ ንሓፍትኻ ስራሕ ክትረክብ ትኽእል እያ ቀልጢፋ። ኣብቲ ናይ ሕጂ ፎር ኤግዛምፕል ፒትሳ ከመይ ጌርካ ከም ዝስራሕ ፕሮግራም ክንገብር ክንክእል ኢና። ዳይሬክት እንዳተሰርሐት ከላ ክንሪኣ ከመይ ኢላ ተጀሚራ ከመይ ኢላ ትውዳእ። እዚ ሓደ ክስታይ እዩ፣ እዚ ሓደ ሞያ ስለ ዝኾነ ኣብ ኤውሮጳ ከዓ ብዙሓት እዮም ዝደልዩ ፒትሳ ክሰርሑ፣ ፒትሳ ዘለዎም ፒትሳ ዝገብሩ ዝደልዩ ብዙሓት እዮም ዘለዉ። ዓቢ ሞያ እዩ። ከም ላዛኛ ከመይ ጌርካ ትሰርሖ፣ ላዛኛ፣ ስፓጌቲ ገለ ቀሊል ኣይኮነን። ኣብ ሬስቶራንት ክትሰርሕ፣ ኣብ ገዛ ክትሰርሖን ኣብ ሬስቶራንት ክትሰርሖን በበይኑ ስለ ዝኾነ ከምኡታት ኮርስ ገለስ ክንገብር ንኽእል ኢና ዳምሰን ሓወይ እንሻኣላህ። ዳይሬክት ማለት እዩ እንዳተሰርሐ ከሎ ገለ መልታት ገለ እንሻኣላህ ብፕሮግራም ማለት እዩ። እቲ ሓንቲ ክፀቕጠላ ደልየ ዘለኹ እዛ ናይ ቻሪቲ ኣነ ጀሚረያ ነይረ፣ ግና ዳርጋ ብዙሓት የለውን ኤርትራውያን ዕብይ ዝበሉ ማለተይ ሲ ንኮሙኒቲ ዝሓስቡ። ኣነ ኣብዛ ዘለኹዋ ንእሽተይ ሃገር እያ፣ ግና ኣዕሩኽተይ ኣለዉ ናይ በዓል ከቢረ ፋውንዴሽን ኣብ በርሚንግሃም፣ የክታር ትበሃል ኣላ ናይ በዓል ሱልጣን ማሻኣላህ ንኩሉ ስጋብ ክስታይ ዝሕግዙ ማለት እዮም። ኣብ ሱዳን ኣብዚ መዓስከራት ዘለዉ ስጋብ ኣብኡ ከይዶም ዝሕግዙ እዮም። ዋላ ከቢረ ፋውንዴሽን ኣብ በርሚንግሃም ኣላ፣ ምሶም ሳተፍ እየ ምስ ክልቲኤን። ሳተይፈ መፁና እዮም። ረመዳን ክኸውን ከሎ ኣብዚ መዛጊድ ሒዘዮም ይኸይድ። ብቆፀራ ብኩሉ እዩ። ኣብኡ ተበርዑ ጌርና ንሰዶ ማለት እዩ። ሕጂ እንሻላ ኣብ ቻሪቲ ንሕና፣ ሶሪ፣ ኣብ ቻሪቲ ክንደፍኣሉ ኣለና። ስለምንታይ ኣይክፈሎን እኮ እዩ። ሬጂስተር ክትገብር ሲ ኣይትኽፈሎን ኢኻ። ኣድቫንቴጅ ከዓ ዘለዎካ መዓት እዩ። ካብ ኩሉ ኣብ ቆልዑት እንድሕለውካ ኣብ ንኣሽቱ ስለ ዘተኮሩ፣ ፅቡቅ ኣድቫንቴጅ እዩ ዘለዎ። ባጀት ህቡካ እዮም፣ እቲ መንግስቲ በካ እዩ። ሕጂ እዚ ዘይንጥቀመሉ ናይ ብሓቂ ገርመኒ እዩ ኣነ። ሕጂ እዚ ግና እንታይ ሳን ፍልጠት እዩ። ሕጂ እቲ ኢንፎርሜሽን ክሓልፍ ኣለዎ ናይ ግድን። እቲኣ ሳልሰይቲ ከዓ እንታይ እያ? ሓንቲ ማሕበር ኣላ ኣብ ካናዳ ናይ ዕሩኽተይ እያ። ሕጂ ሓደ መዓልቲ ኣብ ኢታሊ ከለኹ መፂኡ ነይሩ፣ ሳላሕዲን ሽሙ ሓውና ማሻላ። እንታይ ኢልኒ፣ እታ ናህና ኣሶሲዬሽን እንታይ ትገብር ኢልካ ምስለካ ማሻላ። ሕጂ ምሽ ኣነ ብዝለኹ ኢሉና። ደቁስ በዓልቲ ቤቱ እዮም ዘለዉ። ሕጂ ከምዚ ንሱ ዘየለ ከም ዘሎ ኣብቲ ዓዲ ከመይ እንታይ ማለት እዩ? ስፔዛ ወስድሎም፣ ደቆም ትምህርቲ ወስድሎም፣ ተረዲካ ኣብቲ ኣብ ደገ ዝፀንሖም ደቆም ሲ እታ ኣሶሲዬሽን እቶም ኣሕዋቶም እቶም ጀማዓ ሲ ደቆም ሒዞምሎም ይኸዱ። ንበዓልቲ ቤቱ ከዓ እተን ኣንስቲ ከይደን ከዓ ምሳ ውዕላ ስፔዛ ይገብራላ። ሕጂ ንሰብኣያ ሲ ተኪዮምዎ ማለት እዩ። ሹፍ ምፃን ፅምዋ ከይስምዖም እዚ ተኽስታይ ክንገብር ዘለና። ኣነ ኣብዚ ዝሪኦ ዘለኹ ሓደ ክገይሽ ከሎ ዋላ ጎረቤትካ ሙስሊም ሲ ዋላ ሰላም ከይበለካ ከይድ። ስብሓንላህ ኣንታ ከይድ ኣለኹ ደቀይ ኣብዚ ኣለዉ በዓልቲ ቤተይ ረኣየለይ ዝበሃል። ሰማሓኒ ኢልካ ትገይሽ። ሕጂ እንታይ ትገብር? ጨና ትገብረሎም እቶም ደቁ፣ በዓልቲ ቤቱ፣ በዓልቲ ቤትካ ትሰደላ። እዚታት ኣብዚ ክንበፅሕ ክንክእል ኣለና ያ ጀማዓ። እዚ ከዓ እንታይ እዩ? ፍቅሪ ክህሉ ኣለዎ። ፍቅሪ እንድሕሎ ኩሉ ኣሎ ማለት እዩ። ድሓር እታ ራብዒት እንታይ ኣደምሶን ሓዮም ስለካ። ሕጂ ፎር ኤግዛምፕል ኣብ ለንደን ሓፍተይ ኣላ ዳርጋ 40 ዓመት ዝገበረት። ሕጂ ኣብ እንታይ ትሰርሕ ነይራ? ናይ ሎም 15 ዓመት ትገብር ኣብዚ ናይ ገዛ ምውዛዕ። ሕጂ ኩሎም ደቂ ዓድና ዳርጋ ንኩሎም ኣውሂባቶም ማለት እያ። እቲ ናይ ኮንስል ማለት እዩ፣ እቲ ናይ መንግስቲ። ሕጂ ናይ ሎም 15 ዓመት ኣብ ካልእ ክስታይ ሰዲዶማ ዲፓርትመንት ኖ። እንታይ ማለት እዩ እዚ? ሕጂ ብዙሓት ስለ ዝሓገዘት ማሻኣላህ ኣብኡ ዝሰርሓ ከዓ ኣለዋ ብዙሓት ኣብ ለንደን፣ ዋላ ኣብ ስዊድን ከማን ዝሰርሓ ኣለዋ ኤርትራውያን። ኣብ ዝኾነ ዓለም፣ ኣብ ዝኾነ ማእዘናት። ሕጂ ንዐን ከማን ረኺብካ ሲ ከመይ ጌርካ ተፋኹሶ ንገዛ ንክትረክብ ኢልካ ስርዓታትን ከማን ሲ ክንደልየን ክንክእል ኣለና። ያ፣ ባረከላሁ ፊክ ኣስመራ፣ ሽኩረን። እታ ግዜ ምናልባት ትኸድልና ስለ ዘላ፣ ሳግላ፣ ተፈደል። ኣሰላሙ ዓለይኩም፣ ተመሊሰ ኣለኹ። ማዕለሽ፣ ኣንተ ወይ ወዓለይኩም ሰላም። ሰላም ዓለይኩም፣ ከመይ ሓዲርኩም ኩልኹም? ሓባይብ፣ ወላሂ፣ እቲ ጥቕሚ ናይ ቻሪቲ ወይ ከዓ እዚ ናይ ማሕበር ዝበሃል፣ ክንዘራረብ ተኾይና፣ እዞም ኣሕዋትና ኩሎም ጠቒሶም እዮም፣ ንምድጋም ንኸይኸውን፣ ግዜኻ እውን ከይወስደልካ። እንታይ ክብል ደልየ፣ ኣዳምሰን ሓወይ፣ እዛ ናይ ቲቪ ሰላም ትብል፣ ከምዚ ዓይነት ዕዉታት ዝኾና ቻሪቲ ኣምፂእኻ ኢንተርቪው ክትገብር፣ ነቶም ካልኦት ኣብ ብዙሓት ሃገራት ዘለዉ መምሃርን መበርትዕን መታን ክኸውን፣ እተን ዕዉታት ዝኾና፣ እቲ ሰነፍ ኣይነምፅኣዮ ናብዚ፣ እቲ ዝፈሸልና ኣይኮንናን ነምፅኦ። እንታይ ደኣ፣ እቲ ዕዉት ከዕውቶም ዝኸኣለ ነገራት ከ እንታይ እዩ? መምሃሪ ዝኸውን ኣብዚ ምፂኻ እንተተዘራርቦም፣ ወይ ዝሰምዑ እንተልዮም ከዓ ንሕና ቻሪቲ ኣብ ከምዚ ዓይነት ደረጃ በፂሓ ኣላ ዝብልዎ መምሃሪ ዝኸውን ነገር፣ ነቲ ሰብ መተባብዒ ዝኸውን ነገር። ምኽንያቱ እቲ ማሕበር ወይ ከዓ ጥርኑፍነት ሓይሊ እዩ፣ ምዕባለ እዩ ንብል እንተኾይንና፣ ካልኦት ሰባት መታን ንኽጥቀምሉ፣ ነቲ ዝደለ ዝገጥሞም ብድሆታት ከመይ ገይሮም የፍሽልዎ ወይ ከዓ ይእርምዎ መምሃሪ ንክኸውን፣ ነተን ዕዉታት ኣብዚ መፂና እንተተዘራረብና ብጣዕሚ ፅቡቅ ኮይኑ ይስምዐኒ። ካብ ግዜኻ መታን፣ ግዜኻ ንክትጥቀመሉ ደልየ እየ ዝዛረበካ ዘለኹ። ንምድጋም ንኸይኣክል ኢለ። እዚኣ ትመስል እታ ዘረባይ ኣዳትና። ባረከላሁ ፊክ፣ ሽኩረን። ሽኩረን። ሳግላ፣ ታንክ ዩ፣ ብጣዕሚ ነመስግነካ። ሓቅኻ ኢኻ፣ እሱ እውን ሓደ ካብቲ መደባት ናትና እዩ። ዝተፈላለዩ ተመክሮታት ዘለዎም ሰባት፣ ዝተፈላለዩ ተመክሮታት ዘለዎም ሰባት ኣብዚ ምፂእና እውን ከነዘራርቦምን ናቶም ዝገበርዎ ነገራት፣ ብፍላይ ሕጂ ኣብዚ ናይ ማሕበራት ይኹን ናይ ካልእ ዝተፈላለየ ሳክሰስ ዝኾኑ ሰባት፣ ወይ ራእይ ዘለዎም ኣብ ሕብረተሰብ ተኣሽሙ ለውጢ ክገብሩ ዝኽእሉ ወይ ከዓ እቲ ሕብረተሰብ ብከምዚ ከምዚ ለውጢ ክገብር ይኽእል ኢሎም ምኽሪ ክህቡ ዝኽእሉ ሰባት ኣብዚ እንዳምፃና ከነዘራርቦም ምዃንና ተዛሪበ ኣለኹ። ነገር ግን እቲ ግዜ፣ ምናልባት ኣብቲ ናይ ገሊኦም ናይ ሕማቅ ግዜ እያ እዛ ናይ ንግሆ መስለኒ። ምሸት ዘይኮነ ገሊኦም እብሉ፣ ግን፣ ምሸት ከመይ ክንገብር ከም ንኽእል ኣይፈለጥኩን። ግን እቲ ፕሮግራም 11 ስለ ዝጀምር ናይ ቀትሪ፣ ምናልባት ኣብዚ ጸገማት ክህልዎ ክእል እዩ ናይ ሰዓታት። ግን እንሻኣላህ እዚታት ኩሉ ክንሪኦ ኢና። ካልእ እንታይ ክብለኩም ደሊ፣ ማሻኣላህ ናይ ሎማዓንቲ ጽቡቕ፣ ተኣሽሙ ነይሩ። እቲ ግዜ እውን ሓጺር ስለ ዝኾነ ዳርጋ ተወዲእና ኣሎ ማለት እዩ። ግን፣ እቲ ተመክሮ ናይ ህዝብና፣ እንታይ ዓይነት ተመክሮታት ዘሕልፍ ከም ዘሎ ሰብ፣ እንታይ ዓይነት ተመክሮታት ክህብ ከም ዝደሊ ሰብ፣ እንታይ ዓይነት ማሕበራት ተቋቂሙ ህዝቢ፣ ክሕግዝ ከም ዝደሊ ግን ኣብ ኩሉ ድሌት፣ ናይ ኤርትራዊ ኣሎ። ግን ብኸመይ እዩ ክገብሮ ዘለዎ፣ መዓስ እዩ ክገብሮ ዘለዎ፣ እዚ እቲ መንገዲ ዘርእየካ ሰብ ስለ ዝደሊ፣ እዚ ከዓ ሓደ ካብቲ፣ ክርእየሉ ዝኽእል መንገዲ እዩ። እዚ ሓደ መስኮት እዚ እውን ሓደ ክርእየሉ ዝኽእል ስክሪን እዩ ኢና ንብሎ። ስለዚ እንሻኣላህ፣ ኣላህ ስብሓን ወተዓላ ኣብቲ ንገብሮ፣ ብጣዕሚ ሊላህ ኢልና ከምዚ ኣቡ ዓሊ ዓንቶ የተዛረበና ዝኾነ ነገር ሊላህ ኢልካ ዝጀመርካዮ ኣላህ ስብሓን ወተዓላ፣ ሓጋዚ ኢኻ እዩ። ክዕውት ከዓ ክገብረካ እዩ ማለት እዩ። ኣደም ስራሓዊ፣ ኣሰላሙ ዓለይኩም። ሰላም ክብለኩም ኢለ ወርድ ኣለኹ። ሰላም ንኩልኩም። ባረከላ ፊክ፣ ኣላህ ይሰለመ። ዓለይኩም ሰላም። ይባረክ። ጠይብ። ይባረክ። ስለዚ ሕጂ፣ ጽቡቕ ዝኾነ ግንዛቤ ኢና ወሲድና ብፍላይ ናይ ሬድሲ። እንሻኣላህ ግን ምስ ሬድሲ፣ ፍሉይ ተኣሽሙ መደባት ክንገብር ኣነ፣ ድሌት ኣለኒ ማለት እዩ። ምክንያቱ ብክፍተሽ ዝግብኦ ብዙሕ ነገራት ኣሎ። ዝሓዝዎ ሳክሰስ ዝኾንዎ ነገራት፣ ክረኣይ ኣለዎ ብል ኣነ። ኣበይ በፂሖም ኣለዉ ክረኣይ ኣለዎ፣ እቲ ሰብ ክፈልጦ ኣለዎ። ምክንያቱ እዚ ነቲ ንዓኣቶም ነቲ ህዝቢ እውን ጽቡቕ ጥርናፈ ክገብረሎም ይኽእል፣ ከተሓባብሮምን ኢደይ ኢድካ ከብሎም ከዓ ይኽእል። ስለዚ እንሻኣላህ ንዝመጽእ ግዜ ከመይ ከም ንገብር ክንርኢ ኢና ማለት እዩ። ክሳብ ሕጂ ግን ምሳይ ዝጸናሕኩም ብጣዕሚ የመስግነኩም ማለት እዩ። ኣቡ ሪም፣ ሳግላ፣ ኣቡ ሙሳ። ምሳይ ክብለካ ደልየ ከማን እዛ ናይ ሬድሲ ሲ ኣብነት ክትከውን ትኽእል እያ። ናም። ኣቡ ሪም ስለ ዘሎ ነቶም መተሓባበርቲ ምፂኻ ወይ ከዓ ኣብቲ ዝገብሮ ንሳቶም ፕሮግራም፣ ብቲቪ ደረጃ እንተተመሓላሊፉ ወይ ላይፍ ደረጃ እንተተመሓላሊፉ ፈቃደኛታት ተኮይኖም ነቲ ሰብ ብጣዕሚ፣ መሃሪ ክኸውን ዝብል ሓሳብ እያ ዘለትኒ። ከምዛ ዝበልካዮ ደግማ ዘለኹ። እዋ። ሽክረን፣ ባረከላሁ ፊክ። ኣላህ ይሰለመክ፣ ጀዛኩም ኣላህ ኸይር። ይሰለመክ ሳግላ። ሽክረን፣ ጀዛኩም ኣላህ ኸይረን ኩላትኩም። ንዓጹ ስለ ዘለና ሕጂ፣ ኣብሽር። ጀዛኩም ኣላህ ኸይር፣ ኣላህ ይሰለመክ። ሓቢቢ ኣዳም ሰብ። ባረከላሁ ፊክ። ኣቡ ዓሊ ክንዘራረብ ኢና፣ ኢንሻኣላህ። ኮንታክት ገብረካ። ብስፍሕ ዝበለ ነብል ኢና፣ ኢንሻኣላህ። ኣላህ ይሰለመክ፣ ሓያክ ጀዛኩም ኣላህ። ሰላም ዓለይኩም። ሰላም ዓለይኩም። ብጣዕሚ የመስግነኩም ኣብዚ ተሳተፍኩም፣ ከምኡውን ኣብ ታሕቲ ዘለኹም ነዚ ተሳተፍኩም ማለት ናይ ሎም መዓልቲ ኣብ ፌስቡክ፣ ዩቲዩብ፣ ኣብ ናይ ቴሌቪዥን ትከታተልዎ ዘለኹም ከዓ ብጣዕሚ የመስግነኩም። ንዝመጽእ ዘሎ ሰሙን ክሳብ ንራኸብ ድሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።